ጓል ኣንስተይቲ ከም ትፈትወካን ተፍቅረካን ንምፍላጥ ዘኽእሉ 14 ግልፂ ምልክታት። ትፈትወኒ ዶ ትኸውን እንዳበልካ ብተደጋጋሚ ንነብስኻ ሕቶ ተቕርበላ ትኸውን። ብዙሕ ሰብ ዘልዕሎ ሕቶ እዩ፣ ምኽንያቱ ፍቕሪ ንብዙሓት ዝተወሳሰበ ነገር እዩ። ፍቕሪ ክወሳሰብ ካብ ዝገብርዎ ዋና ምኽንያታት ውሽጢ እቲ ሓደ ኣብ ፍቕሪ ኮይንካ ናይቲ እተፍቅሮ ሰብ ስምዒትን ዘርእዮም ምልክታትን ንምርዳእ ብጣዕሚ ከቢድ ምዃኑ እዩ። ምስ ፍቕሪ ብዝተተሓዘ ኣዋልድ ብዘደንቕ ኩነታት ምስጢረኛታት ክኾና ይኽእላ እየን። ስለ ዝኾነ ድማ ስምዒታተን ንምርዳእ ነዊሕ ግዜ ክወስድ ይኽእል። እንተኾነ ግን ባህሪአን ብጥልቀት ብምምርማር እንታይ ከም ዝስምዐን ዘመላኽቱ ሓደ ሓደ ምልክታት ክንረክብ ንኽእል ኢና። ስለዚ ተፍቅረኒ ዶ ትኸውን ካብ ምባል ንሳ ከም እተፍቅረካን እተድንቐካን ንምፍላጥ ዘኽእሉኻ 14 ጠቆምቲ ምልክታት ከመይ ክተንብቦም ከም ዘለካ ሓቢርና ንርአ። ቀዳማይ፣ ስለኻ ኣብዚሓ ትጭነቕ። ጓል ክትፈትወካ እንተላ ስለ ድሕንነትካ ኣብዚሓ እያ ትሓስብ። ክትጉዳእ ወይ ጸገማት ከጋጥሙኻ ከለዉ ትጭነቕ። ንስኻ ኣብ እትደልያ ግዜን ቦታን ድማ ትርከብ። ካልኣይ፣ ትቐንእ። ምስ ካልኦት ኣዋልድ ክትኸውን እንተለኻ ኣመለኻኽታኣ እንተ ደኣ ቀይራ ወይ ድማ እትበሳጮ እንተኾይና ምናልባት ቅንኢ ክኸውን ይኽእል እዩ። ንዓኻ ምኽሳር ከም ዘፍርሓ ዝጥቁምን ንዓኣ ወሳኒ ሰብ ከም ዝኾንካን ዘርእን ሓደ ኣንፈት ረኺብካ ማለት እዩ። እንተኾነ ግን ወሰን ዘይብሉ ናይ ቅንኢ ስምዒት ከይህልዋ ምጥንቃቕ ኣድላዪ እዩ። ከምኡ ጽቡቕ ኣይመጽእን። ግን ዝኾነ ናይ ቅንኢ ምልክት ተደኣ ሪኣትካ ከም እተፍቅረካ ዘርኢ ምልክት እዩ። ሳልሳይ፣ ኣብ ውልቃዊ ህይወትካ ድልየት ተሕድር። ንዓኻ ወሰንቲ ኣብ ዝኾኑ ነገራት እትግደስ እንተኾይና ከም እተፍቅረካ ሓደ መርኣያ እዩ። ከም ልደትካ ዝበሉ ወሰንቲ ክስተታት ህይወትካ ክተስታውስ ኣይኸብዳን። ናይ ህይወትካ ወሰንቲ ፍጻመታት ምዝካራ፣ ክትገብሮም ዘሐጉስኻ ነገራትን ድሌታትካን ምፍላጣ ንዓኣ ተራ ነገር እዩ። ራብዓይ፣ ብዙሕ ግዜ ትህበካ። ንዓኻ ትኹረት ኣብ ዘይብላ ዓለም ንሳ ግን ካብ ኩላ ኣቐዲማ ግዜኣ ምሳኻ ክተሕልፎ ትደሊ። ምሳኻ ንምዃንን ንምዕላልን ግዜ ክተዋልድ ዓርሳ ካብ ዝተፈላለዩ ነገራት ነጻ ትገብር። እዚ እውን ቀሊል ጌርካ ኣይትረእዮ። ሓምሻይ፣ ንነዊሕ እዋን ካባኻ ምርሓቕ ቀታሊኣ ይኸውን። ንውሕ ዝበለ እዋን ምሳኻ እንተ ደኣ ዘይተራኺባ ናይ ምብስጫው ስምዒት ክህልዋ ይኽእል። ዕለታዊ ናብራኣ ክትቕጽል ከቢድ ነገር ይኾና። ከም እተፍቅረካ ዝጥቁም ካሊእ ጠንካራ ምልክት እዩ። ሻድሻይ፣ ርክብኩም ናብ ሓድሽ ምዕራፍ ክተሰጋግሮ ትፍትን። እዚ ማለት እተፍቅረካ እንተኾይና ስለ ህይወትካን ድሕንነትካን ኩሉ ብጣዕሚ እያ ትሓስብ። ልክዕ ከም ወላዲት ንስኻ ሕጉስ እንተኾይንካ ዘና እንተልካን ንሳ እውን ሕጉስቲ ትኸውን። ሻውዓይ፣ ዓላሚትካ ትኸውን። She becomes your life coach. ዕላማኻ ከመይ ጌርካ ኣብ ሽቱ ክተብጽሕ ከም እትኽእል ክተማኽረካን ክተብራህርሀልካን ትኽእል። ትልምታትካን ሓሳባትካን ትካፈለካ እንተኾይና ንሳ ከም እተፍቅረካ ግልጺ እዩ። እንተፈትያትካ ኣብ ዝኣተኻዮ ክሳኽዐልካ ኩሉ ግዜ ኣብ ጎድንኻ እያ ትስለፍ። ሻሙናይ፣ ስለኻ ኣብዚሓ ትዛረብ። ብመንነትካ ስለ እትኾርዕን ስለ እትፈትወካን ብግልጺ ስምካ ተልዕለካን ምስ የዕርኽታ ኮይና ድማ ስለኻ ትዛረብን። ታሽዓይ፣ ንዓኻ ክተስሕቕ ብዙሕ ነገር ትፍትን። እወ፣ ንዓኻ ክተስሕቕን ክተሐጉስን ኢላ ዘይትገብሮ ነገር የለን። ንኣብነት ትደርፍ፣ ትለሀ፣ ወዘተ። እዚ ድማ ንዓኻ ከም እተፍቅረካ ዘመላኽት ሓደ ምልክት ምዃኑ እዩ። ዓስራይ፣ ስለኻ ኣንኣሽተይን ዝርዝር ነገራትን ተስታውስን ትፈልጥን። ብልባ እንተ ደኣ እትሓስበካ ኮይና ሓደ ሓደ ግዜ ንስኻ ክትዝክሮም ዘይትኽእል ደቀቕቲ ነገራት ክትዝክር ትኽእል እያ። ናይ ኣከዳድና ምርጫኻ፣ እትፈትዎ ሙዚቃን ምግብን ብዝርዝር ክትፈልጥን ክተስታውስን ትኽእል። እዚ ዘመላኽት ኣብ ህይወታ ብጣዕሚ ወሳኒ ቦታ ከም ዘለካ፣ ዝያዳ ከም እተፍቅረካን እዩ። 11፣ ንዓኻ ንኽተግርም ትጽዕር። ሓደ ነገር ሰሪሓ ክተግርመካ ትብህግ። ንእትሰርሖ ነገር ድማ ንስኻ ክትፈትዎን ብሉጽ ስርሒት ናይ ዘመን ከም ዝኾነን ክተርእየካን ትፍትን። 12፣ ንስኻ እቲ ዝበለጸ መሓዛኣ ኢኻ። ምስ መሓዙታን ቤተሰባን ምዕላል ኣብ እትደልየሉ እዋን ቀዲሙ ዝመጸላ ሰብ ንስኻ ኢኻ። ኩሉ ነገር ንዓኻ ተካፍለካ። እዚ ድማ ኣባኻ ንዘለዋ ስምዒት ብዙሕ ክዛረብ ይኽእል። ንሳ ትፈትወካ እያ። ኣብ ህይወታ ዓብዪ ግደ ክህልወካ ባህጋ እዩ። 13፣ ዓወታትካ ተኽብር፣ ዋላ ንእሽተይ ትኹን። ኣብ ትምህርትኻ A እንተ ደኣ ረኺብካ ወይ ኣብ ጅም ዋላ ንእሽተይ ክብደት እንተልዒልካ፣ ንዓኣ ዓወት እዩ። ተኽብሮን ትሕጎሰሉን ድማ። ኣብ ህይወትካ ዘምጻእካዮም ዓወታት ከምቲ ንዓኻ ዘሐጉስኻ ንዓኣ እውን የሐጉስዋ። 14፣ ምስ ቤተሰባ ተፋልጠካ። እዚ ናይ ርክብ ምዕባለ እዚ ከም እትፈትወካን ኢሉ እውን ሓቢርኩም ንኽትነብሩ ዘውጽኣቶ ናይ ነዊሕ እዋን መደብ ከም ዘለዋን ዝሕብር ብርኪ እዩ። መደምደምታ። ፍቕሪ ዝተሓላለኸ ነገር ዋላ ይኹን፣ ግልጺ ዝኾነ ናይ ሓባር ስምዒት ብተመሳሳሊ መንገዲ ኣብ ሓደ እዋን ክስምዐኩም ይኽእል እዩ። ኮይኑ ግን ንምፍላጥ ኣጸጋሚ ክኸውን ስለ ዝኽእል፣ ትፈትወኒ ዶ ትኸውን ኢልካ ምሕታት ግቡእ እዩ። መልሲ ሕቶኻ ንምርካብ ድማ ነዞም ኣብ ላዕሊ ዝተዘርዘሩ ምልክታት ክትመራመርን ክትርዳእን ኣለካ። ምስ ብራይት ዌቭ ኢኹም ነይርኩም። ብኻልእ ትሕዝቶ ክሳብ ንራኸብ ወደሓን።